ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 21 ነሓሰ ዝተዳለወ ዕለታዊ ዜና ነቕርበልኩም። ዜና ዘቕርበልኩም ናጽነት በርሀ እየ። በርእስታቱ ክፍልም። ፌስቲቫል ኤርትራ 2019 ናይ ትሕዝቶ ፍሉይነት ከም ዝረኸቡሉ ነጋድያን ሓቢሮም። ኣብ ንኡስ ዞባ መንደፈራ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ኣብ ውድድራት ሴካፋ ኤርትራ ኣብ ካልኣይ ግጥማ ገፊሕ ዓወት ኣመዝጊባ። ኣብ ዝሓለፈ ክልተ ሳምንታት ኣብ ሰፊሕ ከባቢታት ሱዳን ዝሃረመ ብርቱዕ ዝናብ ብዘስዓቦ ሓደጋታት ብውሕዱ 46 ሰባት ሞይቶም። መንግስቲ ኣሜሪካ ንገለ ክፋል ናይቲ ኣብ ልዕሊ ኩባንያ ህዋዌ ኣጽኒዕዎ ዝጸንሐ ማሕንቆታት ንተወሳኺ 90 መዓልታት ኣወንዚፍዎ። ዝርዝር ዜና። ኣብ ፌስቲቫል ኤርትራ 2019 ቀሪቡ ዘሎ ትሕዝቶ ካብ ናይ ዝሓለፈ ዓመታት ፍሉይነት ከም ዝረኸቡሉ ኤሪና ዝተወከሰቶም ነጋድያን ሓቢሮም። ኣብ ቁሸት ዞባታት ድኮና ኣባይትን መነባብሮን፣ ባህላዊ ምርኢት፣ ኣዳራሽ ምህዞን ሰንዓን፣ ምርኢት መጻሕፍትን መደባት ህጻናትን ከምኡውን ፍርያት ትካላት ተዘዋዊሮም ዝተዓዘቡ ወሃብቲ ርእይቶ፣ ምስ ናይ ዝሓለፈ ዓመታት ብምውድዳር ዝሓሸ ትሕዝቶ ክዕዘቡ ከም ዝኸኣሉ፣ ኣብ ኣገባብ ኣቀራርባ ግና ጌና ጻዕሪ የድሊ ከም ዘሎ ኣረዲኦም። እቲ ቀሪቡ ዘሎ ፍርያት ትካላት፣ ባህርያዊ ጸጋታት፣ ውጽኢት ሕትመት፣ ቅብኣታት፣ ኣዘናጋዕን መሃርን መደባት ቆልዑን ተምሃሮን፣ ከምኡ እውን ባህላውን ዘመናውን ምርኢታት ከም ዝመሰጦም፣ ውጽኢት ምህዞን ሰንዓን ድማ ብሉጽ ኮይኑ ከም ዝረኸብዎ ብምሕባር ድማ፣ ወፍሪ ተገይርሎም ኣብ ጥቕምን ኣገልግሎት ህዝብን ዝውዕልሉ ባይታ ንኽፍጠር ቆላሕታ ዝምልከቶ ኣካል ከይንፈጎ ኣዘኻኺሮም። እቶም ነጋድያን ኣብ መወዳእታ ንዝመጽእ ዓመታት ጉዳይ ኣቀራርባ ዝያዳ ኣተኩሮ ክወሃቦ ተላብዮም። ሎሚ ዓመት ብዘሎ ጽቡቕ ዝርግሐ ዘለዎ ትስፉው ክራማት ኣብ ንኡስ ዞባ መንደፈራ ዝተዘርአ ኣካል ኣብ ጽቡቕ ደረጃ ከም ዘሎ ሓረስቶት ሓቢሮም። ንሳቶም ነዚ ዝገለጹ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ብሓለፍቲ ሕርሻን ቁጠባዊ ልምዓትን ከምኡውን ኣብቲ ንኡስ ዞባ ዝነጥፉ ሞያውያን ተሰንዩ ኩነታት ዘራእቲ ንምፍላጥ ዑደት ኣብ ዝገበረሉ እዩ። ኣቐዲሞም ዘካየድዎ ምዕቃብ ማይን ሓመድን ምድኳዕን ምምድማድን ዘጠቓለለ ቅድመ ምድላዋት፣ ምስቲ ኣብ ወርሓት ግንቦትን ሰነን ብሰፊሑ ዝወቕዐ ዝናብ ኣዝመራ ተደሚሩ፣ ኣብ ግዜኡ ክዘርኡ ከም ዝኸኣሉ፣ ድሮ እውን ኣብ ምድሃይ ከም፣ ይቕሬታ፣ ድሮ እውን ኣብ ምጽሃይ ከም ዝበጽሑ ብምሕባር፣ ዝምስገን እቶት ክረኽቡ ዘለዎም ተስፋ ገሊጾም። ኣብ ንኡስ ዞባ መንደፈራ ኣብ 10,000 ሄክታር ዝተዘርአ ኣካል፣ ከምኡ እውን ብጥሙርን ብውልቀ ሓረስቶትን ኣብ 400 ሄክታር ዝተዘርአ ምሩጽ ዘርኢ ስርናይ ኣብ ጽቡቕ ደረጃ ከም ዘሎ ዝሓበረ ቤት ጽሕፈት ሕርሻ ብወገኑ፣ ኣብዚ እዋንዚ ኣብ 4,000 ሄክታር ጥረታት ይዝራእ ከም ዘሎ፣ ንዝኾነ ዝኽሰት ተርእዮ ባልዓት ድማ እኹል መድሃኒት ተዳልዩ ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ሓረስቶት ዓመት ምሉእ ንዘካይድዎ ጻዕሪ ድሕሪ ምምጓስ፣ ሕጂ እውን ምህርቶም ኣብ ቆፎኡ ክሳብ ዝኣቱ ምክትታሎምን ጻዕሮምን ክቕጽል ኣዘኻኺሩ። ትማሊ 20 ነሓሰ ንሓምሻይ መዓልቱ ዝቐጸለ ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ክልተ ግጥማት ኣኣንጊዱ። ካብ ሰዓት 2 ድሕሪ ቀትሪ ኣብ ዝቐጸለ ግጥማት ፈለማ ዝተጋጠማ ሃገራውያን ጋንታታት ኬንያን ቡሩንድን እየን። ድሕሪ ናይ 70 ደቓይቕ ጸወታ ድማ 1 ብ1 ተፈላልየን። ሃገራውያን ጋንታታት ኤርትራን ሱዳንን ኣብ ዘካየድኦ ግጥም ድማ ኤርትራ 6 ብ0 ተዓዊታ። ሃገራዊት ጋንታ ኤርትራ ኣብቲ ኣንጻር ሃገራዊት ጋንታ ቡሩንዲ ዘካየደቶ ፈላሚ ጸወታ 2 ብ1 ከም እተሳዕረት ኣይርሳዕን። ኤርትራ ተእንግዶ ዘላ ፈላሚ ውድድራት ሴካፋ ትሕቲ 15 ዓመት ክሳብ 30 ነሓሰ ክቕጽል እዩ። እዚ ድምጺ ሓፋሽ ኤርትራ እዩ። ኣብ ሰፊሕ ከባቢታት ሱዳን ኣብ ዝሓለፈ ክልተ ሳምንታት ዝሃረመ ብርቱዕ ዝናብ ብዘስዓቦ ሓደጋታት ውሕጅን ዕልቕልቕን ብውሕዱ 46 ሰባት ከም ዝሞቱ ሚኒስትሪ ጥዕና እታ ሃገር ትማሊ 20 ነሓሰ ኣፍሊጡ። ብዘይካዚ ብሰንኪ እቲ ባህርያዊ ሓደጋ ኣብ ካርቱምን ካልእ ከባቢታትን ልዕሊ 9,000 ኣባይቲ ከም ዝዓነወ፣ ልዕሊ 1,600 ጥሪት ከም ዝሞታ፣ ትካላት ማሕበራዊ ኣገልግሎት ዘጠቓልል ኣስታት 130 ህዝባውን መንግስታውን ትካላት ድማ ከቢድ ጉድኣት ከም ዝወረዶ እቲ ሚኒስትሪ ኣብ መግለጺኡ ኣነጺሩ። ብሰንኪ እቲ ባህርያዊ ሓደጋ ብኣሽሓት ዝቑጸሩ ነበርቲ ብኣሉታ ተጸልዮም ከም ዘለዉ፣ መንግስቲ ህጹጽ ስጉምቲ እንተዘይወሲዱ ድማ ከቢድ ቅልውላው ክኽሰት ከም ዝኽእል ናይ ቀረባ ተዓዘብቲ ይገልጹ ኣለዉ። ኣብ ዝሓለፈ ወርሒ ሓምለ ኣብ ምዕራባውን ምብራቓውን ሱዳን ዝወቕዐ ብርቱዕ ዝናብ ብዝፈጠሮ ተመሳሳሊ ባህርያዊ ሓደጋታት ኣስታት 13,000 ሰባት ብኣሉታ ተጸልዮም ምንባሮም ጸብጻባት ይጠቕሱ። ምምሕዳር ፕረዚደንት ትራምፕ ግዙፍ ቻይናዊ ትካል ምምዕባል ቴክኖሎጂ መራኸቢታትን ዘመናውያን ተንቀሳቐስቲ ቴሌፎናትን ህዋዌ ጸጥታዊ ስግኣት ዝፈጥር ምዃኑ ብምግላጽ፣ ኣብ ዝሓለፈ ወርሒ ጉንበት ኣብ ልዕሊ እቲ ትካል ካብ ዘጽንዖ ማሕንቖታት ንገለ ክፋሉ ንተወሳኺ ሰለስተ ኣዋርሕ ተወንዚፉ ክጸንሕ ከም ዝወሰነ ብ19 ነሓሰ ኣፍሊጡ። ቤት ጽሕፈት ንግዲ ኣሜሪካ ኣብ ዘውጽኦ መግለጺ፣ እቲ ስጉምቲ ኣብ ልዕሊ ዜጋታት እታ ሃገር ብሓፈሻ፣ ኣብ ርሑቕ ከባቢታት ኣብ ልዕሊ ዝነብሩ ተጠቐምቲ ኣገልግሎት ህዋወ ድማ ብፍላይ ክስዕብ ንዝኽእል ሃስያ ንምንካይ ተባሂሉ ዝተወስደ ምዃኑ ኣብሪሁ። ምምሕዳር ዋሽንግተን ኣብ ወርሒ ግንቦት እውን ገለ ክፋልቲ ማሕንቖታት ን90 መዓልታት ክውንዘፍ ስጉምቲ ወሲዱ እኳ እንተነበረ፣ እቲ ግዙፍ ቻይናዊ ትካል ግን ፍርያት ኣሜሪካ ዝኾነ ቴክኖሎጂ ክዕድግ ካብ ቤት ጽሕፈት ንግዲ ፍሉይ ፍቓድ ክረክብ ገና ይሕተት ከም ዘሎ እዩ ዝግለጽ። ቤት ጽሕፈት ንግዲ ኣሜሪካ ብዛዕባ እቲ ዝተወስደ ስጉምቲ ኣብ ዘውጽኦ መግለጺ፣ ምስቲ ትካል ካብቲ ዝተወንዘፈ ንግዳዊ ፍቓድ ወጻኢ ንግዳዊ ሽርክነት ዘለወን ዘቤታውያን ይኹና ግዳማውያን ትካላት ኣደዳ እገዳን ሕጋዊ ተሓታትነትን ከም ዝኾና ኣነጺሩ ኣሎ። እቲ ቤት ጽሕፈት ብዘይካዚ ጨንፈር ህዋዌ ምዃነን ዝገለጸን ኣብ ዝተፈላለየ ንጥፈታት ዝተዋፈራ ልዕሊ 60 ትካላት ኣብ መዝገብ እቲ ማሕንቖታት ኣስፊርወን ኣሎ። ህዋዌ ብ19 ነሓሰ ኣብ ዘውጽኦ መግለጺ፣ ምምሕዳር ፕረዚደንት ትራምፕ ንገለ ክፋልቲ ኣብ ልዕሊኡ ኣጽኒዕዎ ዝጸንሐ ማሕንቖታት ከወንዝፎ ምውሳኑ፣ እቲ ምምሕዳር ዝወሰዶ ስጉምቲ ብቐንዱ ካብ ፖለቲካዊ ድፍኢት ዝነቐለ ምንባሩ ዘነጽር ከም ዝኾነ ብምጥቃስ፣ እቲ ማሕንቖታት ጠቕሊሉ ክለዓል ጸዊዑ። መንግስቲ ቻይና ብወገኑ፣ ኣሜሪካ ንህዋወ ወሲኽካ ኣብ ልዕሊ ኩባንያታት፣ ትካላትን ኣውፈርትን ሃገሩ ዘካይዶ ዘሎ ብመርትዖ ዘይተደገፈ ምጽላም ከቋርጾ ብምጽዋዕ፣ ኣብ ልዕሊ ትካላት ቻይና ቅኑዕ ኣጠማምታ ክህልዎ ጸዊዑ። ሓደ ካብ ዓበይቲ ትካላት መፍረይ ቴክኖሎጂ መራኸቢታትን ተንቀሳቐስቲ ቴሌፎናትን ቻይና ዝኾነ ህዋወ፣ ቀንዲ መሳርሒ ትካላት ጸጥታ ቻይና ምዃኑ ዝኸስስ ምምሕዳር ፕረዚደንት ትራምፕ፣ እቲ ትካል ካብ ቀንዲ ጠንቅታት ናይቲ ኣብ መንጎ ክልቲኤን ሃገራት ተፈጢሩ ዘሎ ንግዳዊ ምትፍናን ምዃኑ እዩ ዝገልጽ። እንተኾነ ግን፣ መንግስቲ ቻይና ኩባንያ ህዋዌ ኣብ ምምዕባል ቴክኖሎጂ ዝነጥፍ ብሕታዊ ትካል ምዃኑ ብምንጻር፣ ምምሕዳር ዋሽንግተን ኣብ ልዕሊ እቲ ትካል ዝወስዶ ዘሎ ስጉምቲ፣ ቁጠባ ሃገሩ ካብ ምህሳይ ሓሊፉ ካልእ ዕላማ ከም ዘይብሉ እዩ ዝወቅስ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ፌስቲቫል ኤርትራ 2019 ናይ ትሕዝቶ ፍሉይነት ከም ዝረኸብሉ ነጋድያን ሓቢሮም። ኣብ ንኡስ ዞባ መንደፈራ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ኣብ ውድድራት ሴካፋ ኤርትራ ኣብ ካልኣይ ግጥማ ገፊሕ ዓወት ኣመዝጊባ። ኣብ ዝሓለፈ ክልተ ሳምንታት ኣብ ሰፊሕ ከባቢታት ሱዳን ዝሃረመ ብርቱዕ ዝናብ ብዘስዓቦ ሓደጋታት ብውሕዱ 46 ሰባት ሞይቶም። መንግስቲ ኣሜሪካ ንገለ ክፋል ናይቲ ኣብ ልዕሊ ኩባንያ ህዋዌ ኣጽኒዕዎ ዝጸንሐ ማሕንቖታት ንተወሳኺ 90 መዓልታት ኣወንዚፍዎ። ዜና ኣብዚ ይፍጸም።